سلام كما يتصنحوا تافتواتن كبراتن تخطاتل تددبي تي في نسعى زدالنا لكم حزرتن وانا زينات هاترنا لكم قريبنا لنا تتكتاتلون عدمنا عيو بكنتي عرستنت بتاتهم فليمنا لنا بحلواتن دحنتن هزب تقراي عين الدرادرن كبلو عبالات سراوي تقراي ارمي اشران كلتن قليتوام أبي كتمان تجو ماخل مذكر سماعات تجرح فورم من مهنات ندفي كم زتدالوت حبيرو أب حدا قاودي قزرك بيت نوابن تاريخ أو هنسا قنصلات آليان كتما عدوى أمدحان زعلمة دهسا ساو عدت تقايدوم أب عبيت كتماتات أمريكا نترامب زقوم سلفتات تقايدوم ناب زرزرو سجيرنا لنا مسألة توزيناتات بينيام حدش مساهم كتنحي سناي مكتتال بخلواتن دحنة نزب تقراي عين الدرادرن كبلو عبالات سراوي تقراي ارمي عشران كلتن قليتوام زغربنا يحطو ناي كلو سراويتن فتحاو حطون كوانت خنم ديموكراسياون تكالاون بزخون من قد دنبر ترقيا عاتيخا سلاماو سلف خقبر كام زينا بروم سراويتنا قمقيمون تمايتون هزبوك خحس أو حد دمدام بتحول كبل عزازة أرمي عسران كلتن تقارالاي قبرس الله سبالاي قليتوم سراويت تقراي هزباو الأختو تحنقيتوم هزبو كاب جونوسايد زير حانان حجوون زترافو الأختو نمززامن قزعاتاو مريتون مرقاقاتن أمد كل زولوت أنكارا سراويت كبل دما تقارالاي قبرس الله سبالاي وسيوخوم عبالاتنا مرحان جنبار دوب أرمي عشران كلتن أبزك نيات فتيرو زنابر السلف سراويت مسارت جيرو خاب تحتيك سابلا علينا جمجمة أنحا قينم حجي جمجيم كان مزامن أو خبراو مردان مبتحن زعلم مدرق زته أبي كسري حاولت سماعات مقالة كايدوم أرمي عشران كلتن كابت تأشات حيزا أو كلهم عودو قات كلهم تفتراون سبسرحان بدهوتات سجيرام حزب تقراي كابت انتت كتدحن كاب زقبرا أرمتات حانتي أزبالة تقرا لاي قبرس اللاسم عبت زكايدو مخت تاريخ سرحتن وعلى بريتوريا كفرم الجامع زبركتتن مخانا بريهم حجون سراويتنا زي تودلو خلو زبالة تقرا لاي قبرس اللاسم تمزابلتنا نامبربتهم كملسو لعلاو مريتنا كنرقاقت لومون كم تمالي أرمنا دلوتيا كبلو قليتهم سلسة تقم دخلتشن عصر شومنتن عامة امرت عب كتما مغالز تخايد سلاماو سلفي فتحاو حتو يو كوين قنام ترقياتات كعوتون سب كنقالات عن كم زي نبرو كابل عليك سابتحات تقمقيمو أمر رداء تبتحي كبل دماء قليتهم حتو منبري قلب مهايا وزيت محتاتو تخكلي زبولتهم تبتاب زقربو أمرار حسراويت ديموكراسياون تكالاون من قديد خطيلكا كخون كم زي نبريهم قليتهم حجو اللوغتنا قناس لزخونه هزبنا نابحرقا بزقتون لعلاون نت تقراي بزرقاقت من قدي بحافشام سراويتنا دويلو حاسيبون سلاتنا برخي خفت مسارتاو حتو كملسلون زغبرو وحلول اكايدا تتناخيرو كقصلالو وتباهيلو بحافشا سراويت تفطيرو زنبرو كنتات گمگمو يقريتا بموبال حزبون مخاس قوريصو تلاعيلو لكبلو اتو ممرر حگليصوم ابت مدرخ وانا ازاز گنبار دوب تگادالا يوحنس ولد جورجس ازاز ارم 22 تگادالا گبرسلاشه بلاين كالوت لعلوت ازاز سراويت تگراين ترخيبوم أموداتاون بسراوي استلعال حطوتاتن رئيتوتاتن بتقادالاي يوحنس ولا جورجس جون مديد ملاشت وحايبو حبراو مجلس قوان بموساد ما تزازيم اللهم أب كتمان تجو ما أخل مذكر سماعتات تقراي أحفرو من مهنات ندفي كم استدالو تقليتهم قالسن تاريخ نزب تقراي نمسناد أب كتمان تجو ما أخل مذكر سماعتات تقراي أحفرو من مهنات ندفي كم استدالو تقليتهم مذكر سماعتات تقراي حفروم تاريخن قالس مسوعتنتن عاوتن ولدتات زب تقراي نمسناد نمعقابن علامة حيزو تتعيشة زي منقستاو تكال قبار سناي كوينو كساب اللو مستسرحون كتسالتي أنفتاتنا ملكيتو غازيت أو مقلت هيبو اللهم عكابي بورد مذكر سماعتات تقراي حفروم ممهرم الور كيدان ماريام كمز قلتوهم تم مذكر سماعتات كابزت عيش حدا عمز زقوطرن تخون قالسن تاريخ نزب تقراي نمسناد أب كتمان تجو ندفي كم استدالون نتخبابن تقراين حويت تباهيلو استتعيشة مخانا نبريهم تمذكر أب كتمان تجو سراح خوينم تاريخ حزب تقراي السند اتخبابي بوزح قال استخايدة لسلزقوناون نبوزحات مهورات عبيت عدن كالوتن بمحتات زي سند دنبر نحاده كبابي قال استغيرو زي سند كم زي كونه أبريهم زواهو زنورو
ታቤላታት ግዛዕ ክንሪኦም ከለና ንትግራይ ሕዚ ኣን ኦፕን ኤር ሚዚየም እዮም ዝብልዋ ነይሮም ብሓደ ወገን ትኽክል ኮይኑ ምክንያቱ ትግራይ ታሪክ ዘይተሰርሐሉ ቦታ የለ ኩሉ ኣንፈት ከይድካ ብዙሕ ታሪክ ዘለዎ ከባቢ እዩ ከም ትግራይ ማለት እዩ ብኻሊእ ወገን ግን ኦፕን ኤር ኢልካስ ኦፕን ገዲፍካዮ ንብርሰትን ንጥፍኣትን ተቃልዐ እዩ እዚ እውን እቲ ናይ ቃልሲ ክትብሎ ከለካ በቃ ፍሉጥ እንድዩ እንዳተባሃለ መወዳእቱ ናብ ምንታይ ከይኸይድ ፈርሕ ኣነ እቲ ናይ ህዝቢ ዝነበረ ቃልሲስ ናይ ውልቀ ሰባት ከይኸውን ናይ ውልቀ ሰባት መመስገን ጥራሕ ኮይኑ ከይተርፍ መወዳእቱ ውልቀ ሰባት ብዝዛረብዎ እንዳተገለፀ እቲ ህዝቢ ዝተቃለሰሉ ዕላማ ንጎኒ ከይግደፍ እውን የፍርሕ ነዚ ምክልኻል ነዚ ፍርሓት እዚ ክትከላኸሎ ትኽእል ስሩዕ ዝኾኑ መዘክራት ኣብያተ መዘክራት ክትጣይሽ ከለካ እዩ ኣብ እንትጮ በዓሉ ተወሲድናስ ቅድሚ ሕዚ ፍቲ ናይ ምስረታ ኣቕሪብናዮ ነርና እንትጮስ ቅድሚ 470 ዓመት ንትግራይ ወሳኒ ዝኾነ ኩናት ተጀመረሉ ቦታ እዩ እዚ እውን ብናይ ወፃኢ ወራር ብናይ ቱርክ ወራር ተጀሚሩስ ካብ እንትጮ ተጀሚሩ ክሳብ ዓዲ ቆሮ ዝኸደሉ ዓብይ ኩናት ተኻየደ ቦታ እዩ ኣብኡ ሓያል ዝኾነ ግጥማት ክሳብ ሓደ ወርሒ ሙሉእ ዝወድአ ብትሕዝቶ እንዳተዳፍኡ ኣብ ፈረስ ማይ ተወድአ ኩናት ዝነበረሉ ከባቢ እዩ እዚ ማንም ሰብ ይፈልጦን ግን ንትግራይ ሽዑ እቶም ዝመፁ ሰባት ተሳኺዕሎም ተዝነብር ብሓዚ ንፈልጣ ትግራይ ናሕናይ ምኾነትን ወይ ከምዚ ኢልናይ መውፃእና ነርና ኢልካ ትሓስብ ትኽእል ኢኻ ምክትል ኣካባቢ ቦርድ መዘክር ሰማዕታት ትግራይ ኣሕፈሮም ተጋዳላይ ገብረ እግዚኣብሔር ገብረ ሰላማ ኣሕፈሮም እቲ መዘክር ሰማዕታት ኣብ ዝሓለፉ 2 ዓመታት ብክፍለ ሰራዊት ኣሕፈሮም ክሳብ ሕጂ ዝተሰርሑ ታሪክ ሰራዊት ትግራይ ብመጽሓፍ ከም ዝተሓተመ ኣዘኻኺሮም ኣብ ደቡብ ግንባር ዝተሰርሑ ስራሕቲ እውን ብምስሊ ተሰሪሑ ዛጊት ድማ ኣብ ማእከል ከተማ እንትጮ ሓወልቲ ሙዚየም ሓድጊ ኮይኑ ምእንታን ከገልግል ኣብ ሳልሳይ ምዕራፍ ኣብ ከተማታት ዓድዋ እንትጮ ሽረን መዛዘም ድማ ኣብ መቐለን ስራሕቲ ቴሌቶን ንምክያድ ምድለዋት ከም ዝተወገኑ ፍሊጦም ኣብዚ ኣላ ኣቦኣት ደሊ ሓዋሓዚላ ያ ኣብ ናይ መን ኣርሚ ወይ ክፍለ ጦር ከም ዝኾነት ኣይደኖ ንዕሪው ሓዋሓዚላ ኣቦኣት ደላ ንሕና ሓዚ ካብቲ ሓንቲ ገርናያ ዘለና ልዕሊ 370 ሰዋእት ኣለውና ኩሎም ሽሞም ሽመቦኦም መዓዝ ወዲቖም ኣበይ ትብል ናይዞም ሰዋእትና ብምሉኡ ፎቶ ሒዝና ኣለና ስለዚ ፅባሕ ንጎሆ ከምዚኣ ተቐዲዳ እታ ወረቐት ስለትድርበ ዞም ሰማዕታት እዮም ቁፅሪ 1 ታርጌትና ክንዚኣ ትኸውን ሰሪሕኻ ኣብ ንወረድ ኣትያ ቀጻሊ ትውልዲ ከምዛ ቆልዓ እዚኣ እዛ ወረቐ እዚኣ ሕዚ ባነር እያ ኣይነን ክፍለ ጦራትና ወይ ኣታትና ከም ዝኾና እንዳይ ኣብኣ ትደሊ ኣባ ስለዚ ናይ ሕዚ ጥራሕ ዘይኮነስ እዋን ደርጊ እዋን ሻዕብያ ተተኻኢሉ ናይ ቀደም ናይ ዝኾነ ተጋዳላይ ኣብዚ ሙዚየም ዝቕመጠሉ ስራሕ ክንሰርሕ እዩ ተኣሹ ስለዚ ኮፒራይት ተገይሩ ኣብ ሽረ ተዝቕመጥ ኣብ ማጨው ኣብ ራያ ኣላማጣ ኣብ ኩሉ ከባብታት ትግራይ እዚ ንምግባር ከም ተጋሩ ሕዚ ኩሉ ወረቐታት ባነራት ሰሪሕናያ ዘለና ናብ ቋሚ ዝኾነ ነገር ብቐሊሉ ዘይበላሾ ታሪክ ክንስንድ ኢና መበገሲ ጌርና ህዝባዊ ጌርናያ ዘለና ኣባል ቦርድ መዘክር ሰማዕታት ትግራይ ኣሕፈሮም ኣይተ ኣመናይ መስፍን ንትግራይ ጅግንነትን ሓድነትን ዘጉልህ ታሪክ ንምስናድ ኣሕፈሮም ከም ሓደ ገጸ ባህሪ ይገለጽ እምበር ብውዳበ ዝተሰርሐ ታሪክ ሓድነት ህዝቢ ትግራይ ዘጠናኽር ምዃኑ ኣስሚሮምሎም
بقدماي درجة زي تاريخ ناي معقاب زلنا بحالي كم تجارو تاريخنا نسرح مبر تاريخ جنا ينعقبن صار بعداويان استجبر مخاطب وعننت تجرا أيو أبيلو مخنياتهم ممكنات زي ودا بيوتادر بس هترح زي كونس حزب تجراي ملو نبراتو ملو هيواتو وتادرون مستنا إثيوبيا زميتو تناي طاليان زغبرنا يجغننت دحريو استغبر عدواي بوانانت تنانا عوتن ناي طاليان كشفتن زنبره استغبر عبي مذكر جن بزح يلن نفلطينا مالتي ولا دناي 17 عامت زنبره تغادلو زي ناي دبيت ناي زاغر ناي معراب تግራይ بتعالالي كابو تبغيسنا ندرج زق وصنالو تاريخ ابب خبابيو طعم تاريخو زبحالو بوتاتات አለው ኣብ ትግራይ ብዙሕ እንታሽ ማይ ገበርናየን ማለቲ ስለዚ طعم ዓብይ ሽም ዘለዎ ግን እዚ ዝብሃል ንዑ ነተኸባብ ዝምጥን ናይ መዘክር ናይ ሓወልቲ ናይ ካልእቶም ከምዚ ዝመሰሉ ስራሕናየ ነገር የለን የግዳስ ንሕና ስራሕናየ ታሪክ ካልእቶም ይምጥልዎ እዮም ሓቀን ምዝራብ ማለቲ ካልእቶም ይምጥልዎ እዮም لازماي بعد ما زنبرة عبي جننات بخالي زنتو تسمعون ترينها مالتي سلازي بصفحات هزيتن كفلة طرات جميرون أزلوا تفكلني أيوة لنا إنها هم بقص نوصله والكسبات صحف أزلوا صحفات زهونا دخمتي هالوا بزي قدس أو أنتون سلاز بزح تمسحف نوعلو عبي يزبل ريتو لنا ኣብ ሓደጋ ወዲቁ ዝርከብ ቤተ ንባብን ታሪኻዊ ህንጻ ቆንስላ ጣልያንን ከተማ ዓድዋ ምድሓን ዘዓለመ ዳህሳሳዊ ዑደት ተኻይዱ ምክትል ሓላፊ ቢሮ ባህልን ቱሪዝምን ትግራይ ኣይተ ሃይላይ በየነ ከም ዝገለጽዎም ካብ ፌደራል ቤተ መዛግብትን ቤተ መጽሓፍትን በዓል መዛሓድጊ ኢትዮጵያ ሓዊሱ ኣብ ጉዳይ ሓድግታትን ታሪኽን ዝነጥፉ ላዕለዎት ሓለፍቲ ኣመራርሓ ከተማ ዓድዋ ናብ ከተማ ዓድዋ ዝርከብን ኣብ ሓደጋ ወዲቁ ዝርከብ ቤተ ንባብን ታሪኻዊ ህንጻ ቆንስላ ጣልያንን ዑደት አካይዶም አለው ኣብ ሓደጋ ወዲቁ ዝርከብን 129 ዓመት ዘቁፅረን ቀዳማይ ቆንስላ ጣልያን ዝነበረን ታሪኻዊ ህንጻ ምድሓን ዘዓለመ ምልከታውን ከም ዝኾነ እዮም ኣመላኺቶም ምክትል ሓላፊ ቢሮ ባህልን ቱሪዝምን ትግራይ ኣይተ ሃይላይ በየነም በዚ ድማ ኣብ ሁሉ ሓደጋታት ታሪኻዊ ሓድጊ ትዕዝብቲ ድሕሪ ምግባር ኣብ ቀጸልቲ እዋናት ክግበሩ ኣብ ዝግብኦም ንጥፈታት ተስፋ ዝህብ ዝርርብ ተገይሩሎ ክብሉ ገሊጾም ብተወሳኺ ቶም ኣጋይሽ ኣብ ትግራይ ብዝተፈጸመ ጆኖሳይዳዊ ኩናት ዓንዩ ኣብ ሕማቅ ኩነታት ዝርከብ ቤተ ንባብ ከተማ ዓድዋ ክሪኡ ዝተገብረ ኮይኑ ህጹጽ ድጋፍ ክገብሩ ምዃኖም ኣረጋጊጾም ኣለው ክብሉ ሓቢሮም እዮም ዜና ወጻኢ ኣብ ዓበይቲ ከተማታት ኣሜሪካ ንትራምፕ ዝቃወም ሰልፍታት ተኻይዶም እዞም ኣብ ኒውዮርክ ዋሽንግተን ዲሲ ቺካጎ ሚያሚን ሎስ አንጀለስን ዝርከብዎም ከተማታት ዝካየድ ዘለዉ ሰልፍታት ተቃውሞም ንፖሊስታት ትራምፕ ዝቃወሙ እዮም እቲ በቀዳም ዝጀመረ ኣብ ኒውዮርክ ኣብ ዝርከብ ታይምስ ስኩዌር ዝተኻየደ ሰልፊ ብኣሽሓት ዝቁጠሩ ሰባት ተሳቲፎምሉ ጎደናታትን መእተዊ ባቡር ትሕቲ መሬትን ዲሞክራሲ እምበር ንግስነት ኣይንደለን ከምኡውን እቲ ቅዋም ኣማራጺ ኣይኮነን ዝብሉ ጭርሖታት ብዝሓዙ ሰልፈኛታት ተጨናኒቆምን ተዓጽዮምን ተራእዮም ቅድሚ እቲ ሰልፍታት መሻርክቲ ትራምፕ ነቶም ሰልፈኛታት ምስ ምንቅስቃስ ሕሉፍ ጸጋማዊ አንቲፋ ርክብ ኣለዎም ክብሉ ከሲሶም ነቲ ሰልፊ ድማ ኣሜሪካ ናይ ምጽላእ ሰልፊ ክብሉ ኮኒኖም እቶም ብቀዳም ዝወፁ ኣዳለውትን ሰልፈኛታትን እቲ ሰልፍታት ሰላማዊ ምዃኖም ገሊጾም ዘይጎነፃዊ ምንቅስቃስ ቀንዲ መትከል ተቃውሞ ኖ ኪንግስ ምዃኑ እቲ ጉጅለ ኣብ መርበብ ሓበሬቱ ይገልጽ ኩሎም ተሳተፍቲ ድማ ከጋጥም ካብ ዝኽእል ጎነፅ ክቁጠቡ ተላብዩ ሄሊኮፕተራትን ሰብ ኣልቦ ነፈርትን ኣብ ልዕሊ ሰልፈኛታት ክበራ ተራእየን ፖሊስ ድማ ኣብ ጎኒ ደው ኢሎም ነይሮም ክፍሊ ፖሊስ ኒውዮርክ ኣብ 5 ከባቢታት እታ ከተማ ልዕሊ 100,000 ሰባት ብሰላማዊ መገዲ ተቃውሞ ከም ዘስምዑን ምስ ተቃውሞ ዝተኣሳሰር ማእሰርቲ ከም ዘይተገበረን ገሊጾም ጸሓፊትን ኤዲተርን ቤት ዛስሎፍ ኣብ ትሕቲ ምሕዳር ትራምፕ ዝፍጸም ዘሎ ናብ ፋሽስትነት ምልካዊ መንግስትን ዘምርሕ ዘሎ ስጉምቲ ዝበለቶ መገዲ ቁጥዓን ጭንቀትን ከም ዝፈጠረላ ተዛሪባ ብዛዕባ ከተማ ኒውዮርክ ኣዝየ ዝግደስ ኣብዚ ምስ ብዙሓት ካልኦት ሰባት ምዃነይ ድማ ተስፋ ይህበኒ ኢላ
ትራምፕ ኣብ ወርሒ ጥሪ ዝሓለፈ ዓመት ናብ ዋይት ሃውስ ካብ ዝመለስ ንድሓር ስልጣኑ ኣስፊሑ ንገለ ክፋል ናይቲ ፌደራላዊ መንግስቲ ንምፍራስን ሰራዊት ሃገራዊ ሓለዋ ናብ ከተማታት ኣሜሪካ ንምውፋርን ምንቅስቃሳት ገይሩ እዩ። እዚ ብኣመሓደርቲ ግዛኣታት ተቃውሞ እንተጋጠሞ እውን ፊርማ ፈጻሚ ትእዛዛት ተጠቂሙ ስጉምትታት ክወስድ ጸኒሑ ኣሎ። ብተወሳኺ ላዕለዎት ኣኽበርቲ ሕጊ እቲ ምምሕዳር ነቶም ጸላእቱ ተባሂሎም ዝግመቱ ክኸሱ ጸዊዑ። እቲ ፕሬዝዳንት ተግባራቱ ንሓንቲ ኣብ ቅልውላው ዘላ ሃገር ዳግማይ ንምህናፅ ኣድላይ ምዃኑ ብምግላጽ ውልቀ መላኺ ወይ ፋሽስታዊ ዝብል ክሲ መስሓቂ ክብል ነጺግዎም። ትራምፕ ምስ ፎከስ ኒውስ ኣብ ዝገበሮ ቃለ ምሕተት ብዛዕባቶም ሰልፍታት ርእይቶ ይብሎም። ንጉስ ንዓይኦም ንጉስ ኢሎም ዝጽውዑን ዘለዉ ኣነ ንጉስ ኣይኮንኩን። ነቐፍቲ ግን ገለ እቲ ምምሕዳር ዝወስዶም ስጉምትታት ቅዋም ዝጻረርን ንዲሞክራሲ ኣሜሪካ ስጋት ዝፈጥርን ምዃኑ የጠንቅቖም። ኣብ ላዕለዋይ ቤት ፍርዲ ክንተኣማመን ኣይንኽእልን ኢና፣ ኣብ መንግስቲ ክንተኣማመን ኣይንኽእልን ኢና፣ ኣብ ኮንግረስ እውን ክንተኣማመን ኣይንኽእልን። ኣብዚ ሕጂ እዋን ኩሎም ኣንጻር ህዝቢ ኣሜሪካ ዝኾኑ ሓጋጊ ኣካል ፈጻምን ፈራድን ኣለውና፣ ስለዚ ንቃለስ ኣለና ክብሉ ገሊጾም እቶም ሰልፈኛታት መራሒ ውሑዳት ሴኔትን ዲሞክራት ኒውዮርክን ቻክ ሹመር እውን ኣብቲ ተቃውሞ ተጸንቢሩ እዩ። ኣብ ኣሜሪካ ውልቀ መልእኽቲ የብልናን፣ ትራምፕ ድማ ንዲሞክራሲና ክሽርሽሮ ኣይንፈቅድን ኢና ክብል ኣብ ኤክስ ጽሒፉ። ኣብ ዋሽንግተን ዲሲ ሴኔተር ቨርሞንት በርኒ ሳንደርስ መደረ እውን ኣስሚዖም። ኣሜሪካ ስለ ዝጸላእና ኣይኮንናን ኣብዚ ዘለና፣ እኳ ዳኣና ኣሜሪካ ስለ ንፈትዋ ኢና ኣብዚ ዘለና ክብል ተዛሪቡ። እቲ ተቃውሞ ኣብ ኣሜሪካ ጥራይ ዝተሓፀረ እውን ኣይነበረን። ኣብ መላእ ኣውሮፓ ሰባት ምስ ኣሜሪካውያን መዛንኦም ምትሕባር ኣብ ዘርእይሉ ዝነበሩ እዋን ኣብ በርሊን፣ ማድሪድን ሮማን እውን ሰልፍታት ተኻይዶም። ኣብ ለንደን ሓያሎ ማእት ሰልፈኛታት ኣብ ደገ ኤምባሲ ኣሜሪካ እውን ተኣኪቦም። ኣብ ቶሮንቶ እውን ተማሳሊ ሰልፍታት ተራእዩ። ኣብ ጥቓ ቆንስላ ኣሜሪካ ዝነበሩ ሰልፈኛታት ኣእዳውካ ካብ ካናዳ ኣልዕል ዝብል ጭርሖ ሓዊሱ ዝተፈላለዩ ጭርሖታት ዝሓዙ ሰልፈኛታት ነይሮም። ኣብ ሓያሎ ግዛኣታት ኣሜሪካ ዝርከቡ ኣመሓደርቲ ሪፐብሊካን ቅድሚ እቲ ተቃውሞ ንወታደራት ሃገራዊ ሓለዋ ኣብ ድሉው ኩነታት ክጸንሕ ገይሮም እዮም። ሪፐብሊካን ኣመሓዳሪ ቨርጂንያ ግለን ያንጊኪን እውን ሃገራዊ ሓለዋታ ግዛኣት ክንቀሳቐስ ኣዚዙ፣ ጸብጻባት ግን ኣብቲ ተቃውሞ ወታደራት ከም ዘይነበሩ ኣመላኺቶም። ኣብታ ካብ ነሓሰ ጀሚሩ ሓለዋ ሃገራዊ ሓለዋ ዝተዋፈረላ ዋሽንግተን ዲሲ ዋላ እኳ ፖሊስ እቲ ከባቢ እንተነበረ ኣብቲ ተቃውሞ ዝኾነ ሰራዊት ኣይተረኣየን። ኣሜሪካ ብዙርያ ዶናልድ ትራምፕ ዓሚቕ ኣፈላላይ ከም ዘለዎም ዝፍለጥ እዩ። ኣብ ዝቐረበ እዋን ብሮይተርስ ወይ ከዓ ኢፖሲ ዝተገበረ ዳህሳስ ከም ዘመልክቶ 40% ጥራይ ነቲ ከም ፕሬዚዳንት መጠን ዘቕረቦ ፈጻጽማ ዘጽድቑ ኮይኖም እቶም 58% ድማ ከም ዘይቕበሉ ይሕብር። ባርከስ ፍትዋትን ክቡራትን ተኸታተልቲ ደደቢት ቲቪ ነሰዓት ዘዳልናልኩም ዜናታት ነዚአን ይመስሉ። ስለ ትምክታልኩም ኣመስጊና ብኻልኦት ክሳብ ንራኸብ ሰሰናይና